ሰላም ሰላም ክቡራት ተኸታተልተይ፣ ኣብ ናይ ሎማዓንቲ መደብና እዚኣቶምን ካብ ነሽነሽ ንላዕሊ ሰልጠነ እዩ ሓማይ። ፋራ እዩ ግን፣ ናይ ብሓቂ ፋራ እዩ ትወዲ። ኣብ ሰልጠነ ግርማይ ተፈታዊ ቶክ ሾው ኣብ ክንዲ ነዞም ዝበልናዮም ሕቶታት ፊት ንፊት ዝምልስ ዝገርመኒ ዘሎ ክልቲኦም መን እዩ ኣራኺቦም እዩ ኣነ ዝገርመኒ ዘሎ። ሰላም በሉ ሰባት። ገብረ ዓርከይ መሬት በሺርካ ፋሕፈሽ እዩ። ታማ ትሪኢ ኣለኻ ስእልካ ሞባይላ ለበለ ስልኻ ሰዓታት ብራንዳ ብራንዳ ኮይን ሃመይ ልበለ ኣባ ጀለቢም ኸን ተጋውና ጽናሕ ናይ ፎሎ ኢልኩም ዳ ኣብ ቲክቶክ? እወ፣ ኢለካ እየ። እስቲ ብጣዕሚ እየ ሽደለ መስግን። እ? ካልኦትን ክንርኢ ኢና። ክሳብ መጨረሻ ምሳይ ክትጸንሑ እናተላበኹ፣ በዚ ኣጋጣሚ ድማ ኣብ ናይ ትማሊ ዝነበረኒ ምድላው ብጣዕሚ ስለ ዘሐጎስኩምኒ የቐንየለይ ክብለኩም ይደሊ። ምኽርታትኩም እውን ተቐቢለዮ ኣለኹ። ንቐጻሊ ከመሓይሸ ክቡራት ቤተሰብ። ሕዚ እውን በዚ ኣጋጣሚ እዚ ሓደሽቲ እንተኾይንኩም ሳብስክራይብ እናገበርኩም ቤተሰብና ኹኑ። ሕዚ ብቐጥታ ናብ ናይ መጀመርያ ምድላው ክወስደኩም ቤተሰብ። እራየን ኣለዋን ኣዴታትና ንዓደላ ብወነ ክስዕስዓየ እንዳበላ ሰላም ናስመጽኣየ። እራየን ኣለዋን ኣቦታትና ክታም ሰላም ሸዊቶም ጋቦኦም ኣብ ፈጣሪ ክብጽሑ ምስጋንኦም። ነቢቡ ገድለ ድርሳኑ ዝብሎን ዝገብሮን ዝፈልጥ። ብሉ እምበኣር ቤተሰብ ናይ መጀመርያ ምድላውና ዝኸውን ከሕልፈኩም እየ። እስከ ኣብዚ ናይ ኣሕዋትና እንታይ ይገብራ ኣለዋ ሓቢርና ንረኣየን። ጌታ ሆይ ድረስልኝ፣ እንዴት ልሆን ነው? ድረስልኝ፣ ድረስልኝ። ኧረ እባካችሁ ዝም አትበሉ፣ ዝም አትበሉ እንጂ ተንቀሳቀሱ። እወ፣ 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 እወ። በይዛኽን፣ በይዛኽን፣ በይዛኽን። ቤተሰብ ንመጀመርያ ግዜ እኔ ነግኔኖ ይመስለኒ እዚ ስትሮሲ። ብኡ ከም ዝስሓብ ከምዚ ኣይፈልጦን እና ማንካ ልክዕ ከም ማንካ እየን ከምዚ ጽብሕ ጥምዕ እናበላ ብኡ እየን ዝጥቀማ ዘለዋ ዘን ኣሕዋትና። ናይ መጀመርያኦም ኮይኑ ይመስለና። ኣነ እኳ ምንም ኣይሕዘለንን ኣይወረድክዎንን እውን ስለ ዘይፈለጣ እየን ኢለ እየ ሓሊፈየን። ሕዚ ኸኣ እስከ ሓደ ሓውና እኒኦ እዚ ሃመ እዩ ናይ ካሜራ ጻምእ ገለመለ እኒኦዎ ይመስለኒ። እስኪ ንርኣዮ። ማረፊያ ቢያሳጣኝም ፍቅርሽ ናፍቆትሽ ቢያሳየኝ አበሳ ምን አንጀት ምንስ መቻ ያለኝ ያጣፋጭ ፍቅርሽን የሚረሳ። ወይ ጉድ፣ ወይ ጉድ፣ ወይ ጉድ። ኣታ ቤተሰብ፣ ሎሚ ግን እዚ እንታይ ኢና ንኾን ኣለና እንዶ? እንታይ እዩ ዝፍጠር ዘሎ ኣብዚ ዓድና? ናይ ካሜራ ጻምእ ድዩ? ወልፊ ድዩ? በቃ ንእሽተይ እንዶ እኳ ምስጢር ነገር ሲ ኣለወና ቤተሰብ። ኣነ ብጣዕሚ ዝገርመኒ ዘሎ። እስኪ ሕዚ ሓንቲ ሓፍትና ኸኣ ሜክኣፕ ኣርቲስት ክትኸውን ኣለዋ ኢለ ዝሓሰብክዋ እያ። ንባዕላ ተሰሪሓ ኣላ። ከመይ ከም ዝኾነ ሓቢርና እስኪ ንረኣዮ። ጭቃ በልዎ፣ ጭቃ በልዎ፣ ወይ ከዓ ዋላ ሽሮ እውን በልዎ። ኣነ ምንም ኣይግድሰንን፣ ግን ዝሓፍትና ግን፣ ዋ፣ ንእሽተይ ብመስትያት እኳ ንእሽተይ ዓርሳ ኣይትርእይን። ንእሽተይ ትሪኦ እንድያ። ከመይ እዩ ኮይኑ ዘሎ? ኣነ ናይ ህንዲ ጣኦት ኣምላኺት ይመሲል ነይሩ መጀመርያ። ግን ክሓስባ ከለኹ ወይ ከዓ ምስ ረኣኽዋ ብደንቢ ገይረስ ሓፍትና ኮይና። ቤተሰብ ሕሩይ ሳባ ዝብለና ነገር እኒኦ እንታይ እዩ? እስኪ ንስማዕ እዩ ካብ ዓርሱ። ክልቲኦም መን ኣራኺቦም እዩ ዝገርመኒ ዘሎ። ክልቲኦም መን ኣራኺቦም እዩ ኣነ ዋ፣ አ? ሕሩይ ቀስባ፣ እንታይ ደሊኻዮም? ብሰላም ድዩ? ዋ። ገርመኒ ዘሎ። ክልቲኦም ጥዑማት፣ ክልቲኦም ሰባት መን ኣራኺቡ ኣሳሪሕዎም ዘሳርሖም ሰባት? ጥዑማት ንምባል እዩ ዝኽሎ። ስፖንሰር ሰብ እዩ ንዓይ ዘድልየኒ ዘሎ። ስፖንሰር፣ ስፖንሰር ንዕማ ረኺቡ ኣድሪፍዎም ኣብዚ መድረኽ እዚ ዘብፅሖም ሰብ መን እዩ? እዚ፣ ኣነ እዚ፣ ነዚ ሰብ እየ ዝደሊ። እዚ ሰብ እዚ ገንዘብ ደልዩ ይኮነ። ረብሓ ደልዩ፣ ረብሓ ደልዮም ኣይኮኑ። ኩሎም ረብሓ ደልዩ፣ ረብሓ ደልዮም ኣይኮኑ። ሰላም ደልዩ ሰባት። ዋው፣ ዋው፣ ዋው። We love, we love። ፍቕሪ፣ ልዕሊ ኩሉ ፍቕሪ እዩ ቤተሰብ፣ ፍቕሪ ንኹን። ደቂ ኤረይ ብጣዕሚ ኢና ንፈትወኩም፣ እሺ። ሕሩይ መጀመርያ ግን ኣፈራሪሕና እዩ ነይሩ። ንእሽተይ እንታይ እዩ ክብል ገለ ኢለሲ ንእሽተይ ተጨኒቐ ነይረ። መጨረሽኡ እኳ ዳስ ናብ ፍቕሪ ተለዊጣ። ፍቕሪ ንዘምር ቤተሰብ፣ ፍቕሪ እዩ ጥዑም። ልዕሊ ኩሉ ፍቕሪ እዩ በቃ። ፍቕሪ ተሃልዩ ኩሉ ነገር ኣለና። ፍቕሪ እስከ ንዘምር። ሕዚ ከዓ ሓደ ሓውና ሳክስፎኒስት ይብልዎ ኣለዉ። ሳክስፎኒስት ዝደለኹም ብውሽጢ ፀሓፉለይ ይብሉና ኣለዉ። እስኪ ከመይ እዩ ታለንቱ ወይ ከዓ ክእለቱ ንርኣዮ። ካብቶም ዝኾኑ እወይ፣ ወይ፣ ወይ፣ ወይ። ከምዚ ዓይነት ታለንት፣ ክእለት፣ ውህብቶ ዘለኩም ሰባት ሲ ናበይ ኢኹም ትጠፍኡና ኣለኹም ደኣ? ኩሉ ግዜ እንደምፁና፣ እ? ሕዚ ሳክስፎኒስት ሓውና እዚ በቃ ካሊእ ዓይነት ውህብቶ ኣለዎ። በቃ ኮንታክት ግበርዎ ብውሽጢ መስመር እሞ ኣስርሕዎ እየ ክብለኩም ዝደሊ። ይመቸዮ። ሕዚ ከዓ ጉዳይ ሰልጠነ ከመይ እኒኦ? ኣነጋጋሪ እኒኦ ዝመስል። እስኪ ንስማዓዮ ካብ ኣማኑኤል ሓውና። መቃልስትና ማለት እዩ። ሓው ሰልጠነ ግርማይ ተፈታዊ ቶክ ሾው ኣብ ክንዲ ነዞም ዝበልናዮም ሕቶታት ፊት ንፊት ዝምልስ ኣብቲ ኣኼባ ዘይወዓለ ሰብ መተካእታ ኣምፂኡ ነዚ ነዊሕ እዋን ዘለዓልናዮ ስክፍታታት፣ ሻቕሎት፣ ሕቶታት ክምጉተሉ ተራእዩ። ኣዲስ ኣበባ ከይድካ ባዕልኻ እንድሕር ኣብኡ ውዒልካ ባዕልኻ ኢኻ ክትምልሶ ዘለካ። ኩላ ወረ እዋ፣ ሃመይ ኣኒኣ እዛ ነገር? ሰልጠነ ሓውና እንታይ እዩ ገይሩ? እንታይ እዩ በዲሉ ዘሎ? ሰልጠነ ለባም ሰብ፣ ኣ? እስኪ፣ በዚ ኣየቋረፀን። ዳህላክ እውን ስለ ሰልጠነ ካሊእ ነገር ትብለና ኣላ፣ እስኪ ንስማዓያ። መፀለይ ካብ ነሽነሽ ንላዕሊ ሰልጠነ እዩ ሓማይ። ሰልጠነ ከዓ ውስኸሉ እዩ ነገራት። ኮምፕሊትሊ ሓሶት እዩ። ልምልምልም ኣቢሉ ዝዛረብ። ከምዚ ሕሜታ ዝፈቱ ተትኸውን ነይረ፣ ቀንዲ my best friend ምገበርኩ። ቡን ሻሕሻሕ እንዳበልኩ እንታይ ኣሎ ወረ በልኮ ነይረ። እ? ኧረ ሕደጊ። እንታይ ኣሎ ወረ ገለ ክትብሊ ነይርካ? ኣይትፈቱን ማለት እዩ፣ ዳህላክ ሓፍትና ወረ ማለት ድዩ? እንታይ ዳሞ እምኒ ገለ ተዝብል ነይሩ ስማ ዓርኪ ክትገብሪ እየ ነይረ ከንደኺ። ፋራ እዩ ግን ናይ ብሓቂ ፋራ እዩ ትወዲ። እው ፋራስ ኣይበሃልን፣ እ? ፋራ እንታይ እዩ እሞ ዘይገበረ? ሰልጠነ ዓብዪ ሰብ እናበልናዮ። ኣንቲ ዳህላክ ሓፍትና ከምዚ ኣይበሃልን። ንሰብሲ ንእሽተይ ፋራ ምባልስ ንእሽተይ ይኸብድ እዩ ኢለ እያ። ብጣዕሚ እንዲና ንፈትወኪ። ሰልጠነ ከዓ ዓብዪ ሰብ ክቡር ሰብ እዩ። ብጣዕሚ ኢና ንፈትዎ። We love፣ አ? እናስ ከምኡ ኣይበሃልን ሓፍትና፣ ይቅርታ ግበርለይ ግን። ሰላም ዲ? ሰላም ዶ? ፎሎ ኢልኩም ዳ ኣብ ቲክቶክ? እዋ፣ ኢለካ እየ። እስቲ። ብጣዕሚ እየ ሽደለ መስግን። እ? ኣሕዋት ሪኢኹሞ ዲኹም? ኣነ እኮ ዝሽለም መሲልኒ እኮ እዩ። ፎሎ ገይራቶ እያ እሞ በቃ ዝቐሸስ ሓፊሳቶ ወሲዳቶ ይህዋ በቃ እናበልኩ እናተሓጎስኩ። ሰብኣይ የቐንየለይ ኢሉስ ናብ ጅቦ እያ። እውይ፣ ከምዚ ዓይነት እኳ ኣርእኻ ኣይትጥለመኒ እዩ ጎይታይ ማዓረይ። ኣርእዩ ኣይጥለምኩም ቤተሰብ። ኩሉ ቀቅርሹ፣ ኩሉ ፀፅቡቑ ሴ ይሃብኩም። አ? እስኪ ንቐፅል። ኧረ ወዲ ገብሩ መሬት ልሸጠ ወዲ እዩ ዝብለና ዘሎ ዓውቸይ። እስኪ እንታይ ክብሎ ይኾን ከዓ እስኪ ንስማዓዮ። ገብሩ ዓርከይ። ብሓወይ ሰላም። ወዲ ገብሩ ዓርከይ፣ መሬት በሺርካ ፋሕፈሽ እዩ። ታማ ትሪኦ ኣለኻ፣ ስእልኻ ሞባይላ ለበለ ስልኻ ሰዓታት ብራንዳ ብራንዳ ኮይን ሃመይ ልበለ ስልኻ። እወይ፣ እወይ፣ ብራንዳ። ዳስ ደይኮን ዳ? ዳስከ? ካብ ብራንዳ ሓሊፍኩምስ ዳስ ገለ፣ ተኽሊ ዘለዎ ገለ ብራንዳ ደይኸውን? ወይ ዘገላልፅ ግን ብራንድ ድያ ትኾንላ ግን ቤተሰብ? ኣነ ናይ ሓቂ እየ። ብራንዳ ብነጥብታት ይጫወት ሃንዮ። ወጭ ሓዚ ታማ። ምስ መለኻ ችከ ፀጋዕ ብለ። ዋው፣ ጓል ሎሚ ኣሚን ሃሜልካ ክእተን። ዋ፣ ኖ፣ ኖ፣ ጓል እንድሕር ተኣመነት ዓድክኻ ትኣምን። ብራንዳ። ሃመይ ዝበለት ፅሪቲ ዝኾነት ቆልዓ እያ። ክምፀልኻ ሲስተር። ስጋኻ። ዋ። ዓውቲ ዝኾነ ጽቡቕማ፣ ሕዝማ ታይማ። በቃ፣ ሕዚ ግን ምሽኻካ ግብሪ ተብል። ዕድመ ንመሬትና ትራንስፈር ገብረልካ። እንደ ይኾን? ይሞችኻ። እንደ ይኾን? በቃ፣ ሓደ ነጥብ ግዛዕ ዋይ፣ ፍርቂ ኣኽለካ ኢሉ ግዜ ጽናሕ ኢሎ። ፍርቂ ገብረልካ ጽናሕማ። ይረአየካ ኣሎ ዶ? ኣቲ። ኸድ በል ሓወይ። ጽደካ እየ እዚኣ። ጠብ ክብላ እያ። እሺ። እሺ። ኣኾይ ዝደንጊ ዝሃሳስ። ጽበ። ኣይ። ኣሎ። ዋይ፣ ወዲ ገብሩ ዓርከይ ዕድል የብልካ ይዋ። ማለት? ሕዚ ወሲዶማ። የነግረካ ድዩ? ፋራ ዲኻ? የነግረካ ድዩ? እንታይ ማለት እዚ? ዋይ፣ ስጋ እኒአ ለይሰምዐካ። ዋይ። ኣይ፣ ኣቕልል ወዲ ገብሩ ዓርከይ፣ በቃ ሕዚ ቆልዓ ተሸቢዓ ድያ፣ ማዘር ሸቢዓ እያ። ምስ ተወለደት ድሕሪ 20 ዓመት ከምቲ ትኸዳ። ስጋ እኒአ። ቅርሺ ኣይኮን። ኣበይ ለቢምካ እንታ ጋውና ጽናሕ፣ ናይ፣ ናይ፣ ዓውቼ ለቢሙሲ ካብ ይሞቼና ገለገለ ካብ ዕሽነት ወፂሲ ነዚ መሬቱ ዝሸጠ ቆልዓ ኣታሊልዎ፣ ቅርሺ ተቐቢልዎ። ግን ከምዚ ኣቢልካ ምትላል ግን ፅቡቕ ኣይኮነትን። ከቢድ እዩ። እዚ ቆልዓ ግን፣ ብራንዳ ብራንዳ ዝኾነ ነገራት ተኸዲኑ መፅእ ኣሎ ሳላ መሬቱ ማለት እዩ። ሞቸኹም እስኪ ሞቸኹም፣ ከምዚ ዓይነት ነገራት ይሞቸኹም። እምበኣርከስ ሎማዓንቲ ነረ ንምድላው በዚ ወዲ ኣለኹ ኣሕዋተይ። እዚ ቻናል እዚ ድማ ላይክ፣ ሳብስክራይብ፣ ሼር እናገበርኩም ኣበረታትዑኒ፣ ኣዕብዩለይ ማለት እየ። ሰላም።